መሃይምነት ናብ ዝተሓተ ደረጅኡ ንምውራድ ሓያል ንጥፈታት እዩ ክካየድ ጸኒሑ። ከም ውጽኢቱ ድማ ቁጽሪ መሃይማን ካብ ግዜ ናብ ግዜ እናተሓተ ይመጽእ ኣሎ። ኣብ ዞባ ማእከል ኣብ ዝተገብረ ገምጋማዊ ኣኼባ ሸቶ ሚሌኑም ካብ ዝጠለቦ ውጽኢት እቲ 90 ሚእታዊት ከም ዝተተግበረ ተገሊጹ። ኣስቴር ገብራይ ንዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ 2015 መጠን ምጥፋእ መሃይምነት ናብ ዜሮ ንምውራድ ብዝተሓንጸጸ ሸቶ ሚሌኒየም ኣብ ዞባ ማእከል 90 ሚእታዊት ናይቲ መደብ ብኣድማዕነት ከም እተተግበረ፣ ውጽኢት 13 ዓመታት ትግባረ መደብ ምጥፋእ መሃይምነት ኣብቲ ዞባ ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብቲ ሓለፍቲ ጨናፍር ሚኒስትሪ ትምህርቲ እቲ ዞባ፣ ወከልቲ ንኡሳን ዞባታትን ኣነባበርቲ ዓድን ዝተረኽብሉ ብ9 ጥሪ ዝተኻየደ ገምጋማዊ ኣኼባ፣ ኩለን ንኡሳን ዞባታት ማእከል በብእዋኑ ከካይድኦ ብዝጸንሓ መደብ ምጥፋእ መሃይምነት ዘተባብዕ ውጽኢት ከም እተመዝገበ ተገምጊሙ። ንኡሳን ዞባታት ናይ ዘካየድኦ ወፍሪ ምጥፋእ መሃይምነት ብልጫታትን ድኽመታትን ብዝርዝር ድሕሪ ምቕራብ፣ መደብ ትምህርቲ ንዓበይቲ ባህሪኡ ምስ ግዜ ዝኽሰትን ተወሃሂድካ ዝስራሕን ከም ዝኾነ ተገሊጹ። ምጥፋእ መሃይምነት ኣንቢብካን ጽሒፍካን ናይ ምኽኣል መበገሲ እምበር፣ ናይ መወዳእታ ዕላማ ስለ ዘይኮነ፣ ቀጻልን ዕቱብን ምክትታል ከም ዘድልዮ ክበርህ እንከሎ፣ ገና ናይ ትምህርቲ ዕድል ዘይረኸቡ ቆልዑን ዓበይትን ስለ ዘለዉ፣ ኩለን ንኡሳን ዞባታት ጎስጓስን ሓባራዊ ዳህሳስን ብምክያድ፣ ነቲ ክብጻሕ ተደልዩ ዘሎ ሸቶ ንምስማር ጻዕርታት ክካየድ መዘኻኸሪ ቀሪቡ። ኣብ መዛዘሚ እቲ ኣኼባ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል ወይዘሮ ሓሊማ መሓመድን ሓላፊ ምምሕዳርን ፋይናንስን ዞባ ማእከል ኣቶ ብርሃነ ነጋሽን ኣብ ዘስምዕዎ ቃል፣ ኣብ ምጥፋእ መሃይምነት ንኡሳን ዞባታትን ምምሕዳራት ከባብን ዝገበረኦ ኣበርክቶ ውጽኢታዊ ምንባሩ ጠቒሱ፣ ሸቶ ሚለኒዩም ንምውቃዕ ኩለን መሻርኽቲ ተረአን ከዕዝዛ ተላብዮም። ኣብ ዝተፈላለየ ከባቢታት ሃገርና ዝተሃንጻን ዝህነጻ ዘለዋን ዲጋታት ኪኖቲ ኣብ ምውሓስ ምንጪ ዝስተ ማይ ሰብን ጥሪትን ዝገብሮ ኣበርክቶ፣ ትሕዝቶ ትሕተ ባይታዊ ማይ ብምህብታም ውሕስነት መግቢ ሰብን ጥሪትን ንምርግጋጽ ኣብ ዝግበር ዘሎ ጻዕሪ ኣስተዋጽኦ ይገብራ ኣለዋ። ከም መቐጸልታ ናይዚ፣ ኣብ ንኡስ ዞባ ዒላ በርዒድ ነበርቲ ምምሕዳር ከባቢ ገዓር ኣብ ከባቢኦም ዝህነጻ ዘለዋ ዲጋታት ኣብ ልምዓት ጀራዲን ንኽነጥፉ ሓያል ድርኺት ፈጢረናሎም ከም ዘለዋ ይገልጹ ኣለዉ። ብዛዕባ እዚ ወኪል ኤሪና መሓሪ በላይ ዘዳለዎ ጸብጻብ ኣሎ። ኤልሳ ተስፋማርያም ከተንብቦ እያ። ነበርቲ ምምሕዳር ከባቢ ገዓር ንኡስ ዞባ ዒላ በርዕድ ኣብ ከባቢኦም ዝህነጻ ዘለዋ ዲጋታት ኣብ ደረጃ ምዝዛም ብምብጽሐን ኣብ ከባቢኦም ኣብ ዝርከብ መሬት ሕርሻዊ ልምዓት ንምክያድ ምድላዋቶም ከም ዘጻፈፉ ገሊጾም። ህዝቢ ዝሰላሰል ዘሎ መደባት ንምዕዋት ካብኡ ዝሕተት ንምምላእ ቅሩብ ምህላዉ ዝሓበሩ እቶም ነበርቲ፣ ቅድሚ ሕጂ ዋሕዲ ጽሩይ ዝስተ ማይ ሰብን ጥሪትን ከጋጥሞም ምጽንሑ ጠቒሶም፣ መንግስቲ ንጸገሞም ዓቢ ቆላሕታ ሂቡ ስጉምቲ ስለ ዝወሰደ፣ ዝነበሮም ጸገም ዝስተ ማይ ተፈቲሑ ኣብ ሕርሻዊ ልምዓት ኣተኩሮ ከም ዝጀመሩ ኣብሪሆም። ኣቶ ጳውሎስ ክፍለ ኣብ ዝሃቦ ርእይቶ፣ ኣብ ደረጃ ምዝዛም ዝበጽሓ ዲጋታት መስርሕ ህንጸተን ንተመክሮ ናይተን ኣቐዲመን ዝተሰርሓ ኣብ ግምት ዘእተወ ብምዃኑ፣ ህዝቢ ዝበዝሐ ዓቕሙ ኣብ ልምዓት ጀራዲን ከውዕሎ ድርኺት ፈጢሩሉ ከም ዘሎ ኣረዲኡ። ኣቶ ነስረዲን ሓምድን ኣቶ ቦኽረጽዮን ተኽለን ብወገኖም፣ ነበርቲ ምምሕዳር ከባቢ ገዓር፣ ወሓይዝ ከይገደብካ ውሕስነት ምግቢ ክረጋገጽ ከም ዘይከኣል ኣጸቢቖም ስለ ዝተገንዘቡ፣ ንዝረኸብዎ ዕድል ተጠቂሞም ንምዕዋት እቲ መደብ ኣበርቲዖም ይሰርሑ ምህላዎም ገሊጾም። እቲ ኣሰራርሓ ውሽጢ ኣቲኻ ክትርእዮ ከለኻ፣ ቀረብ መዓልትን ካብ ዓብዪ ክሳብ ንእሽቶይ በብ ኣብ ንኡስ ዞባ ዓዲ ቀይሕ ብሓያል ተሳትፎ ህዝቢ ኣብ ዝሓለፈ ዓመት ዕዉት ልምዓታዊ መደባት ከም እተሰላሰለ ንንጥፈታት እቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ ተገሊጹ። ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ ሃብተ ኪዳነ ኣብ ዘቕረቦ ጸብጻብ፣ ኣብ ኩለን ምምሕዳራት ከባቢ ልዕሊ 24,000 ፈልሲ ከበሳዊ ፍረታት ተተኺሉ ኣብ ደሓን ኩነታት ከም ዘሎ፣ ተወሰኽቲ ናይ ሕዛእቲ ቦታታት ንምልላይ ብዝወጸ መደብ ድማ ኣብ ምምሕዳራት ከባቢ ዓዲ ካንታ 60 ሄክታር፣ ካብ ጋርባናባ ከኣ 100 ሄክታር ከም እተዳለወ ኣብሪሆም። ብዘይካዚ፣ መርዓ ትሕቲ ዕድመ ኣብ ደቂ ኣንስትዮ ዘኸትሎ ሳዕቤናት ብምግንዛብ፣ መንነት ዘይሓዘት ጓል ኣንስተይቲ ቃል ኪዳን ከም ዘይትኣስር ከም እተገብረ፣ ኣብ 21 ምምሕዳራት ከባቢ ጽዑቕ ጎስጓስ ኣንጻር ምኽንሻብ ደቂ ኣንስትዮ ከም እተኻየደ፣ ከምኡውን ተሳታፍነት ተምሃሮ ንምዕባይ ጎስጓስ ከም እተገብረ ሓቢሮም። ኣብቲ ዝቐረበ ጸብጻብ፣ ቀላጥ ቦታታት ንምግራብ ብዝተኻየደ መደብ ልዕሊ 320,000 ፈልስታት ከም እተተኽለ፣ ኣብ ምምሕዳር ከባቢ ተኾንዳዕ 300 መጎጎ ኣድሓነት ከም እተሰርሐ፣ ኣብ መስመር ኢግላ ፎሮ ማእቶታዊ ንጥፈታት ከም እተሰላሰለ፣ ከምኡውን ኣብ ምምሕዳር ከባቢ ኢጊላ ንመስርሒ ክልተ ኣብያተ ትምህርቲ ዝውዕል 45,000 ናቕፋ ካብ ህዝቢ ከም እተዋጽአ በሪሆም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣብ ምምሕዳር ከባቢ ሕረት ክሊኒክ ክትስራሕ፣ ኣብ ኩለን ምምሕዳራት ከባቢ ኮማዊ ቤት ፍርዲ ክቐውም፣ ኣብ ከተማ ዘለዋ ጥሪት ክእለያ፣ ዘይሕጋውያን ሸቃጦ ምቁጽጻር ክግበረሎም ዝብሉን ካልኦትን ርእይቶታት ኣቕሪቦም። ኣብ መወዳእታ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ብርሃነ እያሱ፣ ውሕስነት መግቢ ንምርግጋጽ ዝካየድ ዘሎ ጻዕሪ ንምድንፋዕ ወፈራዊ ማእቶት ብሰፊሑ ምክያድ፣ ቀረብ ውሕስነቱን ጽርየቱን ዝተሓለወ ማይ ምርግጋጽ፣ መጎጎ ድሓነት ብዝሰፍሐ ምትእትታው፣ ዓይኒ ምድሪ ኣብ ገጠራት ምስፋሕ፣ ትሕተ ቅርጺ ከተማ ምጽጋንን ካልእን ካብ ዓበይቲ መደባት 2014 ምዃኖም ጠቒሱ፣ እቲ ዕማም ድሮ ተጀሚሩ ከም ዘሎ ኣብሪሁ። ብኽብርታት ሕብረተሰቦም ዝግዝኡ ውፉያት መንእሰያት መሰረት ኩሉ ዓወታት ከም ዝኾኑ፣ ስለዚ ድማ ሓያል ስራሕ ይሰላሰል ከም ዘሎ ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ገሊጹ። ኣወዳድባን መድረኻዊ ብድሆታት ሃማመተኤ ብዝብል ኣርእስቲ ንመንእሰያት ከተማ ከረን ኣብ ዘካየዶ ሰሚናር ኣቶ ሳልሕ፣ ብልጫታትን ድኻማትን መንእሰያትን ማሕበርን ድሕሪ ምግምጋም፣ ምስ ምንቃሕን ምውዳብን ምዕጣቕን ዝተተሓሓዙ መደባት 2014 ብሰፊሑ ኣብሪሁ። ኣቶ ሳልሕ ኣብ መብርሂኡ፣ ሃማመተኤ ንልኡላውነትን ልምዓት፣ ፍትሕን ማዕርነትን ብቐንዱ ድማ ንረብሓን መሰልን መንእሰያት ዝቃለስ ሃገራዊ ማሕበር ምዃኑ፣ ራኢኡ ድማ ንቑሕ፣ ውፉይን ብቑዕን መንእሰይ ምፍራይ ምዃኑ ብምሕባር፣ ነዚ ዕላማ እዚ ንምስማር ብዝለዓለ ይነጥፍ ከም ዘሎ ኣብሪሁ። ኣቶ ሳልሕ ኣስዒቡ፣ መንእሰያት ንዘጓነፎም ብድሆታት ገጢሞም፣ ክብርታት ሕብረተሰቦም ብምዕቃብ፣ ንራህዋ፣ ሰላምን ብልጽግናን ሃገር ክነጥፉ መድረኽ ዝጠልቦ ምዃኑ ብምዝኽኻር፣ ካብ ተሳተፍቲ ንዝቐረበሉ ሕቶታት መሊሱ። ተሳተፍቲ ብወገኖም፣ መድረኻዊ ዕማም ማሕበርን ሃገርን ክውን ንምግባር፣ ካብኦም ዝጥለብ ከማልኡ ድልዋት ምህላዎም ብምግላጽ፣ ነዚ ንምድንፋዕ ዝሕግዙ ርእይቶታትን ለበዋታትን ኣቕሪቦም። ማሕበር ድሕነት ትራፊክ ጽርግያ ኤርትራ ከም መቐጸልታ ናይቲ ብኣንጸባራቒ ህይወት ነድሕን ኣብ ትሕቲ ዝብል ቴማ ሓደጋታት ተሽከርከርቲ ብ10 ሚእታዊት ንምንካይ ዘካይዶ ዘሎ ጻዕሪ ኣብ ኢድን እግርን ዝእሰር ኣንጸባራቒ ንተጠቀምቲ ዓዲሉ። ኣቦ ወንበር እቲ ማሕበር ኣቶ እስቲፋኖስ ሃብተማርያም ንኤሪና ኣብ ዝሃቦ ሓበሬታ፣ ንቕሓት ህዝቢ ምብራኽ መሰረታዊ እኳ እንተኾነ፣ ነቲ ብሰንኪ ዘይተረኣይነት ኣብ እዋን ጸላም ዝስዕብ ሓደጋታት ንምንካይ ተጠቃምነት ኣንጸባራቒ ነገራት ኣገዳሲ ምዃኑ ብምጥቃስ፣ ኣብ ተሽከርከርቲ፣ ኣጋር፣ ኣዕኑድን ካልእን ዝልጠፍ ኣንጸባራቒ ነዚ ዕላማ እዚ ከም ዝኾነ ኣረዲኦም። እቲ ንኣጋርን ሰብ ብሽክለታን ተዓዲሉ ዘሎ ኣንጸባራቒ ኣብ ሽወደን ዝቕመጡ ኤርትራውያን ዘቖምዎ ሰሪፎርም ዝተባህለ ማሕበር ዘበርከቶ ኮይኑ፣ ዛጊት ልዕሊ 10,000 ኣብ ኢድን እግርን ዝእሰር ኣንጸባራቒ ተዓዲሉ ከም ዘሎ ዝረኸብናዮ ሓበሬታ ኣመልኪቱ። ነባሪ ዓዲ ጓዕዳድ ኣቶ ዮናታን ወልዳይን ተምሃሮ ሄርሜላ ተስፋይን ቅሳነት ዓንደማርያምን ኣብ ዝሃብዎ ርእይቶ፣ ምጥቃም ኣንጸባራቒ ነገራት ንድሕነት ህይወቶምን ከባቢኦምን ምዃኑ ብምግላጽ፣ ንቕሓት ሕብረተሰብ ዓብዩ ተጠቃምነት ኣንጸባራቒ ክዝውተር ምእንቲ ንቐጻሊ ክስርሓሉን ክድፋኣሉን ኣዘኻኺሮም። ማሕበር ድሕነት ትራፊክ ጽርግያ ኤርትራ ኣብ 2008 ዝተመስረተ ኮይኑ፣ ምስ ሚኒስትርታት ምምሕዳር ዞባ ማእከል፣ ፖሊስ ኤርትራ፣ ዝተፈላለያ ትካላትን ግዱሳት ውልቀ ሰባትን ብምትሕብባር ሓደጋታት ተሽከርከርቲ ንምንካይ ዝሰርሕ ዘሎ ወለንታዊ ማሕበር እዩ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ኣብ ዝተፈላለዩ ከባቢታት ብዝርከቡ ሞያውያን ኣቢሉ ንህዝቢ ብሓፈሻ ኣብ ርሑቕ ገጠራት ንዝነብሩ ዜጋታት ድማ ብፍላይ ዝህቦ ዘሎ ጥዕናዊ ኣስተምህሮታት ንቕሓት ህዝቢ ኣብ ምብራኽ ልዑል ኣስተዋጽኦ ይገብር ከም ዘሎ ተገሊጹ። እዚ ዝተገልጸ ንነበርቲ ምምሕዳር ከባቢ ገረንፊት ንኡስ ዞባ ላዕላይ ጋሽ ኣብ ዝተዋህበ ኣብ ጥዕና ፍርያምነትን ምክልኻል ተመሓላለፍቲ ሕማማትን ዘተኮረ ኣስተምህሮ እዩ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ኣብ ዘመሓላለፎ መልእኽቲ፣ ሳላቶም ብቐጻሊ ዝካየዱ ዘለዉ ኣስተምህሮታት፣ ህዝቢ ኣብ ኣገባባት ምክልኻል ሕማማት ዝጸንሖ ኣፍልጦ እናዓበየ ብምምጽኡ፣ ኣገዳስነት ክትትል ቅድምን ድሕርን ሕርሲ ኣብ ምርግጋጽ ጥዕና ኣደን ህጻንን ከም ዝበረኸ ኣብሪሁ። ኣብቲ ንኡስ ዞባ ሓላፊ ኣገልግሎት ጥዕና ኣቶ ዮሃንስ የማነ ብወገኑ፣ ኣብ ክንዲ ሕማማት ምስ ተኸስቱ ንምፍዋሶም ምጉያይ፣ ኣቐዲምካ ጥንቃቐ ምግባር ተመራጺ ምዃኑ ብምምልካት፣ ብቐጻሊ ዝወሃቡ ዘለዉ ሞያዊ ኣስተምህሮታት፣ ህዝቢ ኣብ ኣገባብ ምትሕልላፋት ሕማማት ዝጸንሖ መረዳእታ ኣብ ምዕባይ ልዑል ኣስተዋጽኦ ከም ዘለዎ ገሊጹ። ተሳተፍቲ ብወገኖም፣ ሞያውያን ናብ ዓድታት እናተንቀሳቐሱ ዝህብዎም ኣስተምህሮ፣ ንቕሓቶም ክብ ብምባል ጥዕንኦም ብሓፈሻ፣ ጥዕና ኣደን ህጻንን ድማ ብፍላይ ንምውሓስ ከም ዝሓገዞም ብምጥቃስ፣ እቲ መደብ ብሰፊሑ ክድፋኣሉ ኣተሓሳሲቦም።